ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 20 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ዝዕድም ማክዳ ሓጎሴ። ብቐንዲ ነጥብታቱ እፍልም። ተምሃሮ ሲኔ ኪነትን ንግድን ሃገራዊ ግቡኦም ንምፍጻም ሎሚ ንሳዋ ወሪዶም። ኣብ ዞባ ማእከል ንወርሒ መመላእታ ዝቐጸለ ወፍሪ ተምሃሮ ንልምዓት ተዛዚሙ። ኣብ ሄይቲ ሰሙን ድሕርቲ ቀዳማይ ተወሳኺ ምንቅጥቃጥ ምድሪ ተኸሲቱ። ኣብ ጀርመን መልከፍቲ ኮቪድ-19 ብኣሰካፊ ናህሪ ብምውሳኹ ራብዓይ ማዕበል ከይክሰት ተሰጊኡ። ዝምድና ደቡብ ኮርያን ጃፓንን መግዛእታዊ ሓድግታት ብዝጠንቁ ምትፍናን ብኣሉታ ከይጽሎ ከም ዘስግእ ተሓቢሩ። ዝርዝር ዜና። ኣብ ዓመተ ትምህርቲ 2019-2020 ኣካዳሚያውን ሞያውን ትምህርቶም ዝዛዘሙ 2573 ተምሃሮ ኣብያተ ትምህርቲ ስነ ኪነትን ንግድን ሃገራዊ ግቡኦም ንምፍጻም ሎሚ 20 ነሓሰ ንሳዋ ወሪዶም። እዞም ተምሃሮ ናይ 10ይ ክፍሊ ኣካዳሚያዊ ትምህርቲ ድሕሪ ምውድኦም ናይ 2 ዓመት ሞያዊ ስልጠና ቀሲሞም ሎሚ ዓመት ዝተመረቑ እዮም። ኣብ ክፍሊ ቴክኒካዊ ትምህርትን ሞያዊ ስልጠናን ሚኒስትሪ ትምህርቲ ሓላፊ ጨንፈር ምምሕዳር ኣቶ ብርሃነ ኣርኣያ ንኤሪና ኣብ ዝሃቦ ሓበሬታ፣ እቶም ተምሃሮ ካብ ኣብያተ ትምህርቲ ስነ ኪነት ኣስመራ፣ ሓላይ፣ ናቕፋ፣ ማይ ሓባርን ዶንቦስኮን፣ ከምኡውን ኣሕዳሪት ቤት ትምህርቲ ሕርሻን ቴክኒክን ሓጋዝ፣ ቤት ትምህርቲ ንግዲ ደንደንን ቤት ትምህርቲ ሙዚቃ ኣስመራን ከም ዝኾኑ ገሊጹ። ኣብ ዞባ ማእከል ካብ 7 ሓምለ ክሳብ 15 ነሓሰ ኣብ ዝተኻየደ ወፍሪ ተምሃሮ ንልምዓት ወፋሮ ብመምሃራኖም፣ ሰብ ሞያ ጥዕናን ክኢላታት ሕርሻን እናተኣለዩ ኣብ ሰሙን ሽዱሽተ መዓልታት እናወፈሩ ኣዝዩ ኣድማዒ ዕዮ ከም ዘሰላሰሉ ተሓቢሩ። ወከልቲ ኤሪና ናዝሬት በይን ንዘዳለወቶ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ማእከል ብ7 ሓምለ ዝተጀመረ ወፍሪ ተምሃሮ ንልምዓት ኣድማዒ ንጥፈታት ምግራብን ምዕቃብ ማይን ሓመድን ብምስልሳል ብ15 ነሓሰ ተዛዚሙ። ኣብዚ ናይ ሓደ ወርሕን ሰሙንን ግዜ ኣብ 37 ነቑጣታት ዝተመደቡ 7010 ተምሃሮ ብ287 መምሃራን፣ ሰብ ሞያ ጥዕናን ክኢላታት ሕርሻን እናተኣልዩ ንፈልስታት ዘገልግል ኣስታት 180,300 ጎዳጉዲ ከም ዝኹዓቱን ልዕሊ 177,000 ፈልስታት ከም ዝተኸሉን ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ወፍሪ ተምሃሮ ንልምዓት ኣቶ ኣብርሃም በርሀ ሓቢሩ። በዚ ኣብ ሰሙን ሽዱሽተ መዓልታት እናወፈሩ ዘሰላሰልዎ ወፍሪ ልዕሊ 264 ኪሎ ሜተር ቅናታዊ ዛላ ክሰርሑ ከለዉ፣ ልዕሊ 165 ኪሎ ሜተር ከም ዝጸገኑ፣ 74,866 ኣግራብ ከም ዝኸስከሱ፣ ከምኡውን 282 ሜተር ኪብ ከትሪ ከም ዝሰርሑ ዝገለጸ ኣቶ ኣብርሃም፣ ህዝቢ በብከባቢኡ ንወፋሮ ንዝገበሮ ምትብባዕ ሞጊሱ። ኣብዚ ወፍሪ እዚ ጠቕላላ 33 ናይ ስራሕ መዓልታት ካብ ሰኑይ ክሳብ ቀዳም እንዳተኻየደ፣ ብዘይካ እታ ናይ ዒድ ኣል ኣድሓ ኣውጺኻ 33 ናይ ስራሕ መዓልታት ተሰሪሑ ማለት እዩ። ኣብዚ ጠቕላላ ዝተኻየደ ስራሓት ክንሪኦ ከለና፣ ዝተሰርሐ ዛላ 264,303 ሜተር ወይ ከዓ 264.3 ኪሎ ሜተር ተኻይዱ። ጽገና ዛላ 165,502 ሜተር ወይ ከዓ 165.5 ኪሎ ሜተር። ዝተዃዕተ ጎዳጉዲ 180,265 ብፍቕዲ፣ ዝተተኽለ ፈልሲ 1,777,265፣ ዝተኾስኮሰ ተኽሊ 74,866፣ ዝተደላደለ መሬት 558 ሜተር ስኩዌር፣ ዝተሰርሐ ከትሪ ኸዓ 282 ሜተር ኪዩብ። ናይ ሎሚ ዓመት ወፋሮ፣ እቲ መደብ ኣብ 1994 ካብ ዝጅመር ብቑጽሪ ዝወሓዱ እኳ እንተነበሩ፣ ኣብ ስራሕ ዘርኣይዎ ንጥፈት ግን ኣዝዩ ኣድማዒ ከም ዝነበረ ብተወሳኺ ገሊጹ። እዚ ሕጂ ምስ ናይ ዝሓለፈ ዓመታት ክትረኣዮ ከለኻ፣ ምስዚ ዋሕዲ ናይ ለብዘበን ዘሳተፍናዮ ምስ ናይ ቅድም ክንረኣዮ ከለና፣ ኣዝዩ ኣዝዩ ጽቡቕ ተሰሪሑ። ኩሎም ተምሃሮን ኣለይቶምን ኣብ ወፍሪ ናይ 2021 ብምስታፍ፣ ከም ቀዳሞት ኣሕዋቶም ዕዉት ንወለዶ ዝኸውን ታሪኻዊ ልምዓታዊ ስራሕ ብምፍጻሞም ዮሃና እብሎም። ብኻልእ ወገን፣ ኣብ ዞባ ማእከል ካብ ዝተፈላለያ ትካላት መንግስቲ ዝተዋጽኡ ወለንታውያን መንእሰያት ኣብ ከባቢ ቤት ገርግሽ ንጥፈታት ምግራብ የሰላስሉ ኣለዉ። እቶም መንእሰያት ካብ ወርሒ ነሓሰ 2020 ኣብ ሰሙን ሓንሳብ እናወፈሩ ብዝዓመምዎ ዕዮ፣ ዛጊት 2000 ሜትሮ ቅናታዊ ዛላ ከም ዝሰርሑን ጎዳጉዲ ብምኹዓት 3000 ፈልስታት ከም ዝተኸሉን ክፍለጥ ተኻኢሉ ኣሎ። ኣብ ዞባ ደቡባዊ ቀይሕ ባሕሪ ተሳታፍነት ኣብ መኣዲ ትምህርቲ ብመንጽርቲ ኣብቲ ጽላት ዝግበር ወፍሪ ክረአ እንከሎ ገና ትሑት ስለ ዘሎ፣ ንምምሕያሹ ብውህደት ክስራሕ ኣብ ዓሰብ ኣብ ዝተኻየደ ኣብ ቀዳምነታት መደባት ልምዓት ዝዘተየ ርክብ ለበዋ ቀሪቡ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ትሕዝቶ ዶኒካ ጸሃየ ከተቕርቦ እያ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ኣብ ዝቕጽል ራብዓይ ርብዒ ዓመት ኣተኲሩ ኣብ ዝወሃቦም መደባትን ተራ ኣካላት መንግስትን ግንባርን ዘተኮረ ርክብ ብ18 ነሓሰ ምስ ሓለፍቲ ኣካላት መንግስትን ግንባርን ኣካይዱ። ማሕበራዊ ፍትሒ ንምንጋስ ብሓፈሻ፣ ኣገልግሎት ትምህርቲ ንምስፋሕ ድማ ብፍላይ ገዚፍ ወፍሪ እኳ እንተተኻየደ፣ ተሳታፍነት ኣብ መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ምስቲ ወፍሪ ዝዳረግ ከም ዘይኮነ ብምጥቃስ፣ ዕድሚኦም ንትምህርቲ ዝኣኸለ ቆልዑ ኣብ መኣዲ ትምህርቲ ክሳተፉን ተርእዮ ምቁራጽ ክውገድን፣ ኮሚቴታት ወለዲ፣ ተመሃሮን መምህራንን ክሕይል ከም ዝግባእ ኣስሚሩሉ። ኣብቲ ዞባ ዘሎ ሃብታም ባህሊ፣ ዕቃበ ተፈጥራዊ ጸጋታት፣ ኣበርክትኡ ኣብ ምስሳን ሃብቲ ገረብን እንስሳ ዘገዳምን ልዑል ምዃኑ ጠቒሱ ድማ፣ ተበጋጊሱ ዘሎ መደብ ሓምላይ ወፍሪ ነቲ ዝጸንሐ ባህሊ ዝድርዕ ስለ ዝኾነ፣ ትግባረኡ ኣብ ኩለን ዓድታት ብዕቱብ ክተሓዝ ኣዘኻኺሩ። ኣምባሳደር መሓመድ ስዒድ ማንታይ ኣስዒቡ፣ ምምሕዳራት ከባብን ዓድታትን ምስ ህዝቢ ብቐረባ ዝሰርሕ ምምሕዳራዊ ቅርጺ ስለ ዝኾነ፣ ኣብኡ ዝወሃብ መንግስታዊ ኣገልግሎት ጽፈትን ሓላፍነትን ዝመልኦ ክኸውን ስለ ዝግባእ፣ ኣብ ቀዳማይ ርብዒ 2022 ኣብ ኩለን ምምሕዳራት ከባቢ ምርጫ ኣመሓደርትን ኣካየድቲ ስራሕን፣ ኣብ ዓድታት ድማ ምርጫ ኣነባበርቲ ዓዲ ክካየድ ስለ ዝኾነ፣ ኩለን መሓውራት መንግስትን ግንባርን ግቡእ ተረአን ክጻወታ ተላብዩ። ተሳተፍቲ ብወገኖም፣ ተመሃሮ ካብ ከባቢኦም ከይረሓቑ ትምህርቶም ክከታተሉን ክቕጽሉን ንዝዓለማ ሰለስተ ኣሕደርትን 22 ሓውሲ ኣሕደርትን ኣብያተ ትምህርቲ ዝግበር ዓመታዊ ወፍሪ፣ ምስ ዘሎ ትሑት ተጠቃምነት ብምንጽጻር ንህዝቢ መረዳእታ ዝፈጥሩ ርክባት ክካየዱ፣ ኣገልግሎት ትምህርቲ ኣብ ግቡእ ግዜኡ ክጅመር ምእንቲ ድማ ተመሃሮን መምህራንን ኣቐዲሞም ኣብ ኣብያተ ትምህርቶም ክርከቡ ዝብልን ካልእ ርእይቶታትን ኣቕሪቦም። ኣብ ንኡስ ዞባ ፎሮ ኣብ ዝሓለፈ ዓመት ዝተተኽለ ፈልስታት ብንቑሕ ተሳትፎ ሕብረተሰብ ኣብ ጽቡቕ ደረጃ ከም ዝርከብ እዩ ዝግለጽ። ሎሚ ዓመት እውን ከም ኣካል ናይቲ ተበጊሱ ዘሎ ሃገራዊ ልምዓት ተመሳሳሊ ዕዮ ምትካል ፈልስታት ይሰላሰል ኣሎ። ንጸብጻብ ወኪል ኤሪና ጀማል ማዕተልከ ኣዲብ ዓብዱ። ነበርቲ ምምሕዳራት ከባቢ ደናንሎ፣ ማልካን ኣይሮማለን ንኡስ ዞባ ፎሮ ብወፍሪ ሓምላይ ልምዓት ኣስታት 19,000 ፈልስታት ከም ዝተኸሉ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ሓላፊ ቁጠባዊ ልምዓት ኣቶ ሳልሕ እብራሂም ካካይ ንኤሪና ኣብ ዝሃቦ ሓበሬታ፣ እቲ ካብ 8 ክሳብ 11 ነሓሰ ዝተተኽለ ፈልስታት ኣስታት 12,000 ኣብ ምምሕዳር ከባቢ ደናንሎ፣ 4,000 ኣብ ምምሕዳር ከባቢ ማልካ፣ 2,850 ድማ ኣብ ምምሕዳር ከባቢ ኣይሮማለ ምዃኑ ገሊጹ። ኣብ መወዳእታ 2020 ብወፈራ ዝተተኽለ ኣስታት 14,000 ፈልስታት ኣብ ጽቡቕ ደረጃ ከም ዝርከብ ዝሓበረ ኣቶ ሳልሕ፣ እዚ መርኣያ ንቑሕ ተራ ሕብረተሰብ ምዃኑ ብምጥቃስ፣ ንዝበለጸ ውጽኢት ኩሉ ነባሪ ዓቲቡ ከባቢኡ ክከታተልን ክሕሉን ተማሕጺኑ። ኣብ ዝሓለፈ ዓመት ብምትሕብባር ሚኒስትሪ ሃብቲ ባሕሪ ኣብ ገማግም ዙላን ኣፍታን ኣብ ኣስታት 50 ሄክታር ዝተዘርአ ገረብ ሾራ ኣብ ጽቡቕ ደረጃ ከም ዝርከብ እውን ብተወሳኺ ኣፍሊጡ። ነቲ መደብ ዝመርሑ ዘለዉ ብወገኖም፣ ብውጽኢት ናይቲ ዝሓለፈ ዓመት ዘሰላሰልዎ መደባት ምግራብ ተተባቢዖም ኣበርቲዖም ይሰርሑ ከም ዘለዉ ብምጥቃስ፣ ዝተዋህቦም ፈልስታት ምስ ስፍሓት መሬት እቲ ከባቢ ክነጻጸር እንከሎ ኣዝዩ ውሑድ ስለ ዝኾነ፣ ኣብ መጻኢ ብርክት ዝበለ ፈልስታት ክወሃቦም ሓቲቶም። ኣስታት 85 ሚእታዊት ካብቲ ዓሚ ዝተተኽለ ፈልስታት ከም ዝጸደቐ ጠቒሶም ድማ፣ ነፍሲ ወከፍ ዓዲ ሓለዋ መዲባ ክትትል ሳላ ዝገበረትሉ ኣብ ዘተኣማምን ደረጃ ከም ዝበጽሐ ገሊጾም። ንሳቶም ኣብ መወዳእታ ኣብ ከባቢኦም ዝረአ ዘሎ ምስዕራር ወረርቲ ኣትክልቲ የስግኦም ስለ ዘሎ፣ ዝምልከቶ ኣካል ነዚ ጉዳይ እዚ ዕቱብ ቆላሕታ ክገብረሉ ብምልባው፣ ንኣድማዕነት ዝካየድ መደባት ምግራብ ብደረጃ ንኡስ ዞባ መደበር ፈልሲ ክትምስረት ተላብዮም። ምስፍሕፋሓ ከኣ ኣዝዩ ዘሰክፍ ምስፍሕፋሕ ዘለዋ ገረብ ኣላትና። እዚኣ ክሳብ ሕጂ ንዓ ንምጥፋእ ዝወሰድናዮ ስጉምቲ እኳ የለን። ስክፍታኣ ግን ኣብ ነፍሲ ወከፍ ሰብ በጺሑ ኣሎ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባታት ጋሽ ባርካን ማእከልን ብዝተገብረ ናይ ላቦራቶሪ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓሙሽተ ኣብ ዞባ ጋሽ ባርካ ማለት ሰለስተ ኣብ ግርማይካ፣ ክልተ ድማ ኣብ ኣዲባራ ከምኡውን ክልተ ኣብ ኣስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ኣርባዕተ ካብ ዞባ ሰሜናዊ ቀይሕ ባሕሪ፣ ሓደ ድማ ካብ ዞባ ማእከል፣ ብጠቕላላ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6618 በጺሑ ኣሎ። 6551 ካብዚኦም ሓውዮም ዝተፋነዉ፣ 37 ብሞት ዝተፈለዩ፣ 30 ድማ ገና ኣብ ሆስፒታላት ተዓቒቦም ዝርከብ እዮም። ሚኒስትሪ ጥዕና፣ 19 ነሓሰ 2021። ኣብ ምምሕዳር ከባቢ ዓዲ ፋካይ ንኡስ ዞባ ሓጋዝ ክካየድ ብዝጸንሐ ቀጻሊ ጥዕናዊ ጎስጓሳትን ኣስተምህሮታትን ተርእዮ ሕማማት ብሓፈሻ ተመሓላለፍቲ ድማ ብፍላይ ከም ዝነከየ ተሓቢሩ። ኣብ መደበር ጥዕና ዳዕሮታይ ተሓጋጋዚ ነርስ ዓብደልቃድር ናሽሕ ንኤሪና ኣብ ዝሃቦ ሓበሬታ፣ ነቲ ዕለታዊ ብሰብ ሞያ ዝካየድ ጥዕናዊ ኣስተምህሮታት ንቑሕ ተሳትፎ ኣመሓደርትን ወከልቲ ጥዕና ዓድን ተሓዊስዎ፣ ንቕሓትን ኣፍልጦን ነበርቲ ኣብ ሕክምናዊ ኣገልግሎት ከም ዝዓበየ ገሊጹ። እታ መደበር ጥዕና ንዓድታት ዓዲ ፋካይ፣ ዓዲ ሰሊም፣ ዓዲ ቀይእ፣ ዓዲ ቁርባንን ዓዲ ማናን ከምኡውን ካብ ገለ ከባቢታት ዓዲ ኣርደ፣ ሕርኮኽ፣ ኣወንጀሊ፣ ባዶብን ዓዲ ማሕሙድን ንዝመጹ ዜጋታት ኣገልግሎት ከም እትህብ ዝሓበረ ተሓጋጋዚ ነርስ ዓብደልቃድር፣ ምስ ምብራኽ ንቕሓት ዝረአ ዘሎ ምንካይ ሕማማት ንዝነበረ ናይ ስራሕ ጸቕጢ ኣፏኺስዎ ከም ዘሎ ኣብሪሁ። ኣብታ መደበር ጥዕና ዝተዋደደ መጸበዪ ነፍሰ ጾራትን ሓራሳትን፣ መስመር ማይን ከፊላዊ ጸሓያዊ ጸዓትን ኣብ ንጥፈታቶም ዓቢ ኣስተዋጽኦ ከም ዘለዎ ብምሕባር ድማ፣ ቁጽሪ ኣብታ መደበር ጥዕና ዝገላገላ ነፍሰ ጾራት ምዕባዩን ኣገልግሎት ኮም ዝመርሖ ከባቢያዊ ጽሬት ምስፍሑን ናይዚ መርኣያ ከም ዝኾነ ገሊጹ። ነበርቲ ኣብ ዝሃብዎ ርእይቶ፣ ጎኒ ጎኒ እቲ ዝረኽብዎ ኣገልግሎት ዝወሃቦም ጥዕናዊ ኣስተምህሮታት ኣብ ምዕቃብ ጥዕንኦም ዓቢ ውጽኢት ከም ዝረኽብሉ ብምጥቃስ፣ ንዝበለጸ ኣገልግሎት ዝኣረገ ትሕተ ቅርጺ ከምኡውን ሕጽረታት መደበር ጥዕና ዳዕሮታይ ቆላሕታ ክወሃቦ ተላብዮም። ቀጺሉ ዝቐርብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜናታት ወጻኢ፣ ኣብ ሄይቲ ብ14 ነሓሰ ብዘጋጠመ ሓደጋ ምንቅጥቃጥ ምድሪ ብኸቢድ ኣብ ዝተሃሰየት ከተማ ለይካየ ብ18 ነሓሰ ተወሳኺ ምንቅጥቃጥ ምድሪ ብምኽሳቱ ኣብ ነበርቲ ከቢድ ራዕዲ ተፈጢሩ። እንተኾነ ግን እቲ ምንቅጥቃጥ ምድሪ ፎኪስ ብምንባሩ ዘውረዶ ዕንወት ከም ዘየለ ተገሊጹ። እዚ ሓድሽ ምንቅጥቃጥ ዝኽሰት ዘሎ ግዳያት ናይቲ ኣብ ዝሓለፈ ሰሙን ዘጋጠመ 7.2 ሬክተር ምንቅጥቃጥ ምድሪ ናብ ኣስታት 2200 ክብ ከም ዝበለ ሰብ መዚ ሲቪላዊ ድሕነት እታ ሃገር ኣብ ዝገልጽሉ ዘለዉ እዋን እዩ። ብመሰረት ጸብጻባት በቲ ባህርያዊ ሓደጋ 2189 ሰባት ሞይቶም፣ ልዕሊ 12,260 ድማ ቆሲሎም ኣለዉ። ብዘይካዚ ልዕሊ 7000 ኣባይቲ ክዓንው እንከሎ፣ ልዕሊ 12,000 ድማ ከፊላዊ ጉድኣት ከም ዝወረዶ ዝጠቕሱ እቶም ጸብጻባት፣ ብሰንኩ ልዕሊ 30,000 ስድራ ቤታት ብዘይ መጽለሊ ተሪፈን ከም ዘለዋ ኣረዲኦም። መንግስቲ ሄይቲ በቲ ኣብ 2010 ዝተኸሰተን ህይወት ልዕሊ 200,000 ሰባት ዝቐዘፈን ተመሳሳሊ ሓደጋ ንዝተሃስያ ስድራ ቤታት ዝኸውን መሰረታዊ ጠለባት ኣብ ምቕራብ ዝተራእየ ምድንጓያትን ምድንጋራትን ከይድገም ከም ዝጽዕት እዩ ገሊጹ ዘሎ። ኣብ ጀርመን መጠን ሓድሽ መልከፍቲ ኮቪድ-19 ብኣሰካፊ ደረጃ ብምንሃሩ ዝበዝሐ ካብቲ መልከፍቲ ድማ ጅር ደልታ ብምዃኑ ራብዓይ ማዕበል ከይክሰት ተሰጊኡ ኣሎ። ብ18 ነሓሰ ጥራይ 8324 ሓድሽ መልከፍቲ ከም እተመዝገበ፣ እዚ ምስቲ ኣብ ዝሓለፈ ሰሙን ዕለታዊ ክምዝገብ ዝጸንሐ ክነጻጸር እንከሎ፣ ብልዕሊ ብ3000 ዝዛየደ ምዃኑ ጸብጸባት ጥዕና እታ ሃገር ኣነጺሮም። ኣቐዲሙ ኣብ ጀርመን ልዕሊ 8000 ሓድሽ መልከፍቲ ዝተመዝገበ፣ ኣብ መፋርቕ ወርሒ ጉንበት 2021 ኣብታ ሃገር ሳልሳይ ማዕበል ለበዳ ተኸሲቱሉ ኣብ ዝነበረ እዋን ምዃኑ እዮም እቶም ጸብጸባት ዝሕብሩ። ብገምጋማዊ ኣሃዛት እውን ካብ 100,000 10 ዝነበረ ብኮቪድ-19 ናይ ዝተለኽፉ ሰባት ቁጽሪ ኣብዚ እዋን ኣስታት 41 ምብጽሑ የረድኡ። ኣብ ጀርመን ልዕሊ 48 ሚልዮን ማለት 57.8 ሚእታዊት ካብ ጠቕላላ ብዝሒ ህዝባ ከም እተኸትበ እዮም እቶም ጸብጸባት ዘነጽሩ። መንግስቲ ጀርመን ነዚ ሓድሽ ማዕበል ለበዳ ንምቁጽጻር ካብ ዝመጽእ 23 ነሓሰ ግብራዊ ዝኸውን ተሪር ቅጥዕታት ከተኣታቱ ውጥን ከም ዘለዎ ማዕከናት ዜና እታ ሃገር የቃልሓ ኣለዋ። ኣብ ጀርመን ጠቕላላ ብኮቪድ-19 ናይ ዝተለኽፉ ሰባት ቁጽሪ ልዕሊ 3.8 ሚልዮን ክኸውን እንከሎ፣ ኣስታት 92,000 ድማ ሞይቶም። ቁጠባውን ዲፕሎማስያውን ዝምድናታት ደቡብ ኮርያን ጃፓንን መግዛእታዊ ሓድግታት ብዝጠንቁ ምትፍናን ብኣሉታ ከይጽሎ ከም ዘስግእ ተሓቢሩ። እዚ ዝተገልጸ ቤት ፍርዲ ደቡብ ኮርያ ኣብ ሃገሩ ዝነጥፍ ጃፓናዊ ኩባንያ መፍረ ዓበይቲ ማሽነርን ተሽከርከርትን ሚትሱቢሺ ካሕሳ ክኸፍል ድሕሪ ዝሃቦ ውሳነ እዩ። ኩባንያ ሚትሱቢሺ ንደቡብ ኮርያ ዝእውዳ 730,000 ዶላር ንመኽፈሊ ካሕሳ ናይቶም ደቡብ ኮርያ ኣብ ትሕቲ ግዝኣት ጃፓን ኣብ ዝነበረትሉ እዋን ግዳያት ግዱድ ዕስክርናን ስራሕን ዝኾኑ ዜጋታታ ንኽውዕል መንግስቲ ደቡብ ኮርያ ክህግሮ እቲ ቤት ፍርዲ ብ18 ነሓሰ ወሲኑ። ቀዳማይ ጸሓፊ ካቢነ ሚኒስተራት ጃፓን ካትሱኖቡ ካቶ ነቲ ጉዳይ ኣመልኪቱ ኣብ ዝሃቦ መግለጺ፣ እቲ ውሳነ ምስ ዝትግበር ተመጣጣኒ መልሰ ግብሪ ከም ዝወሃቦ ኣፍሊጡ። ደቡብ ኮርያ ካብ 1910 ክሳብ 1945 ኣብ ትሕቲ መግዛእቲ ጃፓን ኣብ ዝነበረትሉ፣ ኣብ ኩባንያታትን ወተሃደራዊ መዘናግዒታት ጃፓንን ክሰርሑ ንዝተገደዱ ደቡብ ኮርያውያን ካሕሳ ክኽፈል ብደቡብ ኮርያ ዝቐረበ ጠለብ፣ ንክልቲኤን ሃገራት ከተፋንነን ካብ ዝጸንሐ ጉዳያት ሓደ ምዃኑ ይሕበር። ቤት ፍርዲ ደቡብ ኮርያ፣ ኩባንያ ሚትሱቢሺ ነቶም ኣብ እዋን መግዛእቲ ጃፓን ብግዴታ ኣብ ትካላቱ ዝሰርሑ ዝነበሩ ደቡብ ኮርያውያን ካሕሳ ክኸፍል ኣብ 2018 ውሳነ ምሕላፉ ይዝከር። እንተኾነ ግና፣ መንግስቲ ጃፓን እቲ ጉዳይ በቲ ኣብ 1965 ኣብ መንጎ ክልቲኤን ሃገራት ዝተኸተመ ስምምዕ ሰላም መዕለቢ ከም እተገብረሉ ብምጥቃስ፣ ንውሳነ ቤት ፍርዲ ደቡብ ኮርያ ክነጽጎ እዩ ጸኒሑ። ጣሊባን ብ15 ነሓሰ ካቡል ብምእታው ን20 ዓመታት ዝቐጸለ ግጭት ኣፍጋኒስታን ብዓወቱ ከም እተዛዘመ ድሕሪ ምእዋጁ፣ ምስ ሰራዊት ኣሜሪካ ክተሓባበሩ ዝጸንሑ ኣሽሓት ኣፍጋናውያን ካብቲ ሃገር ንምውጻእ ገና ኣብ ኣህጉራዊ መዕርፎ ነፈርቲ ካቡል ተሃጊሮም ከም ዘለዉ ተቓሊሑ። እቲ ኩነታት ከምዚ እንከሎ፣ ብ18 ነሓሰ ኣብቲ መዓርፎ ነፈርቲ ብዝተወልዐ ግጭትን ዕግርግርን ብውሕዱ 12 ሰባት ብጥይትን ረግጽን ከም እተቐትሉ ተሓቢሩ። መንግስቲ ኣሜሪካ ምስኡ ንዝሰርሑ ዝነብሩን ኣገደስቲ ንዝበሎም መሻርኽትን ካብ ኣፍጋኒስታን ንምውጻእ ንመዓርፎ ነፈርቲ ካቡል ተቖጻጺሩ ከም ዘሎ ይፍለጥ። እዚ ከምዚ ኢሉ እንከሎ፣ ፕረዚደንት ኣፍጋኒስታን ነበር ኣሽራፍ ቃኒ ኣብ ዝዘርግሖ ናይ ቪድዮ መልእኽቲ፣ ምፍሳስ ደም ንምውጋድ ሃገሩ ገዲፉ ከም ዝወጸን ኣብ ሕቡራት ኢማራት ዓረብ ከም ዘሎን ገሊጹ። ብኣመሪካ ዝምራሕ ኪዳን ሰሜን ኣትላንቲክ ኔቶ፣ ንጣሊባን ንምድምሳስ ካብ 2001 ኣብታ ሃገር ወተሃደራዊ ምትእትታው ከካይድ ድሕሪ ምጽናሕ፣ ኣብ 2020 ስምምዕ ሰላም ብምኽታም፣ ኣብ መወዳእታ ወርሒ ነሓሰ ጠቕሊሉ ንምውጻእ ክዓዪ ምጽንሑ ይፍለጥ። ብርቱዕ ሙቐት ዝዓብለሎ ኩነታት ኣየር ዝጠንቆ ሓደጋታት ባርዕ መሮር ኣብ ስጳኛ፣ ግሪኽ፣ ቱርኪ፣ ኣልጀርያን ሞሮኮን ሰብኣዊ፣ ንዋታውን ኣከባብያውን ዕንወት መርኣያ ሳዕቤናት ምውሳኽ ዓለማዊ ሙቐት ዝጠንቁ ዘይንቡር ኩነታት ኣየር ምዃኑ ክኢላታት እቲ ዓውዲ ይገልጹ ኣለዉ። ኣብ ዝተፈላለየ ኩርናዓት ዓለም ዘጋጥም ዘሎ ሓደጋታት ባርዕን ሳዕቤናቱን፣ ሃገራት ነቲ ክሊማዊ ለውጢ ዝጠንቁ ባህርያዊ ሓደጋታት ንምምካት ዘለወን ድልውነት ከሐይላ ዘዘኻኽር ምዃኑ እዮም እቶም ክኢላታት ዘተሓሳስቡ። እዚ ከምዚ ኢሉ እንከሎ፣ ኣብ ፈረንሳ ካብ ሶኒ 16 ነሓሰ ዝተኸስተ ሓደጋ ባርዕ መሮር ዘውርዶ ዕንወት ከም ዝዛየደ ማዕከናት ዜና የቃልሓ ኣለዋ። ነዚ ልዕሊ 7000 ሄክታር ዝሃሞኸ ባርዕ ኣብ ቁጽጽር ንምውዓል ብሄሊኮፕተራትን መካይንን ዝተሰነዩ ልዕሊ 1100 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ሰብ መዚ ፈረንሳ ኣረዲኦም። በቲ ባርዕ ብውሕዱ ክልተ ሰባት ከም ዝሞቱን 24 ከም ዝቖሰሉን ዝጠቕሱ ሰብ መዚ ፈረንሳ፣ ኣብ ጫካታት ዝወርድ ዘሎ ዕንወት ብቐሊል ናብ ንቡር ዝምለስ ከም ዘይኮነ ሓቢሮም። ብኻልእ ወገን፣ ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ዝተኸስተ ተመሳሳሊ ሓደጋታት እውን ብዘሎ ደረቕን ብርቱዕ ንፋስን ተደፊኡ ናብ ህዝቢ ብብዝሒ ዝቕመጦ ገጽ ብምልሓሙ፣ ሓያሎ ኣባይትን ካልእ ትሕተ ቅርጽን ምዕናዉ ተቓሊሑ። እቲ ካብ ከተማ ሳን ፍራንሲስኮ ንሸነኽ ሰሜናዊ ምብራቕ ተኸሲቱ ዘሎ ባርዕ ኣስታት 257,000 ሄክታር ከም ዝሃሞኸን ልዕሊ 11,000 ነበርቲ ከም ዘማዛበለን ሰብ መዚ ሲቪላዊ ድሕነት ካሊፎርኒያ ኣፍሊጦም። ናይ መወዳእታ ዜና። ኣብ ከተማ ሞቓዲሾ ሶማልያ ብ18 ነሓሰ ብዝተፈጸመ ነፍሰ ቅትለታዊ መጥቃዕቲ ቦምብ ብውሕዱ ክልተ ኣባላት ጸጥታ ከም እተቐትሉ ማዕከናት ዜና ኣቃሊሐን። በቲ መጥቃዕቲ ሓሙሽተ ሰላማውያን ሰባት እውን ከም ዝቖሰሉ ሰብ መዚ ጥዕናን ጸጥታን ገሊጾም። እቲ ሽበራዊ ጉጅለ ኣልሸባብ ድማ ሓላፍነት ዝወሰደሉ መጥቃዕቲ ቦምብ ኣባላት ጸጥታ ኣብ ዘዘውትርዎ ከባቢታት ከተማ ሞቓዲሾ እዩ ተፈጺሙ። ኣብ ዝሓለፈ ወርሒ ሓምለ እውን ኣልሸባብ ብዘካየዶ ተመሳሳሊ መጥቃዕቲ ብውሕዱ 10 ሰባት ከም እተቐትሉን ሓያሎ ካልኦት ከም ዝቖሰሉን ይዝከር። ዜናዊ መሰናድኦና ንምዝዛም ቀንዲ ነጥብታት ክንደግም። ኣብ ዞባ ማእከል ንወርሒ ዝቐጸለ ወፍሪ ተምሃሮ ንልምዓት ተዛዚሙ። ኣብ ዞባ ደቡባዊ ቀይሕ ባሕሪ ኣብ ቀዳምነታት መደባት ልምዓት ተዘትዩ። ኣብ ሄይቲ ሰሙን ድሕርቲ ቀዳማይ ተወሳኺ ምንቅጥቃጥ ምድሪ ተኸሲቱ። ኣብ ጀርመን መልከፍቲ ኮቪድ-19 ብኣሰካፊ ናህሪ ብምውሳኹ ራብዓይ ማዕበል ከይክሰት ተሰጊኡ። ዝምድና ደቡብ ኮርያን ጃፓንን መግዛእታዊ ሓድግታት ብዝጠንቁ ምትፍናን ብኣሉታ ከይጽሎ ከም ዘስግእ ተሓቢሩ። ንሎሚ ዓርቢ 20 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ምስ ተርፉ መደባትና ብወገንና ብሩኽ መዓልቲ።